ሰላም ሰላም ተኸታተልቲ ዘውዲ ሚድያ፣ ንሎሚ እውን ጋዳፊ ኣብታ ናይ መወዳእታ ሰዓት ዝነበረ ቅጽበት ሕጽር ኣቢልና ክነቕርበኩም ኢና። ኣብ ሞትን ሕውየትን ኮይኑ ጋዳፊ እንታይ ወሰነ? ርህሩህ መራሒ፣ ናይ ነጻነት ተቓላስን ውልቀ መላኽን ይብልዎ ጋዳፊ። ን42 ዓመታት ሊብያ ሪኣተን ዘይትፈልጥ መኻይን እናኸደ፣ ብወርቂ ዝተለኸየ ሽጉጥ ተዓጢቑን ናይታ ሃገር ባንኪ ከም ናይ ውልቂ ሒሳቡ ቆጺሩ ንሊብያ ኣንቀጥቂጡ ገዚእዋ እዩ። ኣብዞም ኩሎም ዓመታት ጋዳፊ ዘገርሙ ሓሳባት ንዓለም ኣካፊሉ፣ ገሊኦም ንሓሳባቱ ዝድግፉ፣ ገሊኦም ብሓሳቡ ዝስሕቑ፣ ገሊኦም ድማ ንሓሳቡ ክነቕፉ ተራእዮም። 2011 በቆጻጽር ኣውሮፓ ግን ንጋዳፊ ዝተፈለየት ዓመት እያ ነይራ። ሴኩሪቲ ካውንስል ውድብ ሕቡራት መንግስታት ሲቪላት ሊብያ ካብ ሓይልታት መሓመድ ጋዳፊ ንምሕላው ኣድላይ ዘበለ ስጉምቲ ንክወስድ ዘሕለፈ ውሳነ ስዒቡ፣ ኔቶ ኣብ ሊብያ ኢዱ የእቱ። ብኻሊእ ወገን ኸዓ ኣሜሪካን ፈረንሳይን ጋዳፊ ንክውገድ ይውስና። ብምቕጻል ነቶም ኣንጻር ጋዳፊ ዝቃለሱ ዕጡቓት ካብ ቀሊል መሳርሒ ክሳብ ብነፈርቲ መጥቃዕቲ ክሕግዝኦም፣ እቲ ሓድሽ መንግስቲ ቅድሚ ምምስራቱ ዘድልዮ ሓገዛት ምሕጋዝ ይጅምራ። ንዘበናት ዝጸንሐ መንግስቲ ከመይ ከም ዝውገድ ኣብነት ንምግባር ተዳለዋ። ብየማን ጸጋሙን ዝነበሩ መራሕቲ ብህዝባዊ ማዕበል ካብ ስልጣኖም ፈረኽረኽ ክብሉ ምስ ጀመሩ፣ እታ በትሪ ቀጺላ መዕረፊኣ ናብኡ ከም ዝኾነት ጋዳፊ ኣይጠፍአቶን። ብድሕሪት ኮይኖም ነታ ሃገር ዘሽከርክርዋ ቀንዲ ፈተውቱ ከም ዝኽሕድዎ ግና ፍጹም ኣይተጠራጠረን። ብድሕሪት ኮይኖም ቀንዲ ተጻወትቱ መንግስቱ ዝነበሩ ሰባት እንመን እዮም? ንምንታይ ኸ ከጥፍእዎ ደልዮም? መወዳእታ ክዕቀበሎም ኣብ ዝመረጾ ረሳሕ ጎዳጉዲ ትውልዲ ዓዱ ሰርጥ ብልክዕ ዝተፈጸመ ኸ እንታይ እዩ? ናይ መወዳእታ ሰዓታት ጋዳፊ ኸ ከመይ ነይሩ? ጥቅምቲ 19 2011 በቆጻጽር ኣውሮፓ ኣብ ደቡባዊ ሳርጥ ኣብ ዝርከብ ነጻ ሕቡእ ግቢ ጋዳፊ ብዝኣመኖም ሓለውቱን ደቂ ዓዱን ተኸቢቡ ኣሎ። ዕጡቓት ሓይልታት ንርእሰ ከተማ ሊብያ ካብ ዝሕዝዋ ጀሚሩ ንኽልተ ኣዋርሕ ኣብዛ ክፍሊ ተሓቢኡ እዩ። ወዱ ታሲም ጋዳፍን መራሒ ሰራዊቱ ኣቡበከር ዮኑስ ጃበርን ካብ ጎኑ ኣይተፈለዩን። ሓላፊ ድሕንነት መንሱር ዳህዋ፣ ካልኦት ንዕኡ ንምሕላው ሙሉእ ዕጥቂ ዝተዓጠቑ እሙናት ሓለውትን እውን ምስኡ ኣለዉ። ጋዳፊ ብስእነት ጽሩይ ማይን ኤሌክትሪክሲትን እናንጸርጸረ፣ ካብኡ ሓላፊ ድሕንነት ናብ ጋዳፊ ቀሪቡ ኣብ ኣፍ ሞት ከም ዘለዉ ብምግላጽ ካብ ሃገር ንክወጹ ሕሹኽ ይብሎ። ጋዳፊ ግን ከምዚ ዓይነት ናይ ተስፋ ቆረጽ ዝሰምዐሉ እዝኒ ኣይነበሮን። ኮይኑ ግና ኣብዚ ሰዓት ናይ መጠረሻ ድፋዕ ከተማ ሰርጥ ከም ዝተሰበረ ካብ ሬድዮ ይሰምዕ። ብድሕሪ እዚ ግዘ ይነውሕ እምበር ክቐትልዎ ዝሕነዩ ዕጡቓት ከይሓዝዎ ከም ዘይተርፉ ከይተሓለመ ዝተፈትሐ ሓቂ ይኾን። ኣብታ ክፍሊ ዝነበረ ኩሉ ሰብ ጅማሮ ፍጻምኡ ከም ዝኣኸለ ይፈልጥ። ጥቅምቲ 20 2011 በቆጻጽር ኣውሮፓ ንግሆ ብኔቶ ዝሕገዙ ዕጡቓት ዝበዝሕ ክፍልታ ከተማ ሰርጥ ኣብ ትሕቲ ቁጽጽሮም የእትውዋ። ናይ መጠረሽታ ሰራዊት ጋዳፊ ድማ ዲስትሪክት 2 ኣብ ዝበሃል ክፋል ናይታ ከተማ ጥራይ ተወሲኖም ይተርፉ። እቶም ዕጡቓት ናይ መጠረሽታ መጥቃዕቶም ንምፍናው እናተዳለዉ ጸሓይ ትበርቕ። ጋዳፊ ከየምልጦም ሙሉእ እቲ ከባቢ ቀስ ብቐስ ይኸብዎ። ብድሕሪኡ ፈለማ እቶም ዕጡቓት እሙናት ሰራዊት ጋዳፊ ክዕርድሉ ይኽእሉ እዮም ዝተባህሉ ህንጻታት ካብ ርሑቕ ምዕናው ይጅምሩ። ብድሕሪ እዚ ሙሉእ እቲ ከባቢ ከም ዝቆጻጸርዎ ኩሉ ፈታውን ጸላእን ዝርድኦ ኮይኑ፣ ግን ጋዳፊ ኣብ ዲስትሪክት 2 ከም ዘየለ ዝነገሮም ሰብ ኣይነበረን። ጋዳፊ ካብቱ ዝኸብዎ ዘለዉ ከባቢ ንእሽተን ኪሎ ሜትራት ርሕቕ ኢሉ ኣብ ደቡባዊ ክፋል እታ ከተማ ኣብ ዝርከብ ህንጻ እዩ ተሓቢኡ። ጋዳፍን እሙናት ሰራዊቱን መውጽኢ መንገዲ የብሎምን። መላእ ሊብያ ኣብ ትሕቲ ቁጽጽር ዕጡቕ ጉጅለ እንትትኾን፣ ዝበዝሑ ኣባላት ሰራዊት ጋዳፊ ድማ ሞይቶም ወይ ድማ ኣንጻሩ ተገልቢጦም እዮም። ኣብዚ ግዘ ሓላፊ ድሕንነት መዕርፎ ነፈርቲ ዝርከበሉ ንሱ ጥራሕ ከም ዝኾነ ብምግላጽ፣ ንምዕራብ ገጽ ናብ ሚስራዳ ክኸዱ ከም ዘለዎም ይዛረቡ። ናብኡ እንተኸይዶም ጀት ወይ ሄሊኮፕተር ክረኽቡ ከም ዝኽእሉ ይዛረቡ። ጋዳፊ እዚ ምስ ሰምዐ ብሓደ ግዘ ይስማዕማዕ። ኮይኑ ግና ድምፂ መኪናታቶም በቶም ዕጡቓት ከይስማዕ ከይተሓዙ ንምውፃእ ዝገብርዎ ጉዕዞ ቀሊል ኣይክኾንን። ድሕሪ ብዙሕ ምምኽኻር ጋዳፊ ወዱ ክሳብ መወዳእታ ካብ ጎኑ ዘይተፈለዩ እሙናት ብጾቱን ንዝተወሰኑ ሰዓታት ኣብ ዘለውዎ ቦታ ኮይኖም ንክጽበዩ ይውስኑ። ሰዓት ግና ዋላ ንሓደ ሰብ ከይተጸበየ ምቑጻሩ ይቕጽል። ሰዓት 8:20 ጥቅምቲ 20 2011 ጋዳፍን ብጾቱን ብ25 መኻይን ተሰመራሪሖም ንምምላጥ ይዳለዉ ኣለዉ። ንጋዳፊ ዝሓዘት መኪና ድማ ምሰን ካልኦት ተመሳሲላ ናብ ማእኸል ትኣቱ። ከይተረኣዩ ካብታ ከተማ ምውጻእ ዘይሕሰብ ነገር እዩ። ዝኾነ ኮይኑ ካብ ሰርጢ ዝወጽሉ መንገዲ መሪጾም መንገዲ ይጅምሩ። እተን መኻይን ካብታ ከተማ ንምውጻእ ክቃረባ ግና ጉዕዞኦም ይፍለጥ። እቲ ጉዕዞኦም ብዕጡቓት ኣይኮነን ተፈሊጡ፣ እንታይ ደኣ ብኣባላት ሓይልታት ኔቶ፣ ኣባላት ስለያ ኔቶ ይፍለጥ። ናይ ጋዳፊ ናይ ሳተላይት ጻውዒት ምስ ረኸቡ ዘ ሮያል ኣየር ፎርስ ዝዓይነታ ነፋሪት ብዙሓት መኻይን ብናህሪ እናኸዳ ትዕዘብ። ብሓደ ደቂቕ ኣብ ዘይመልእ ግዘ እታ ናይ ኔቶ ነፋሪት ን21 መኻይን ዕላማ ገይራ ብምትኳስ ንዝበዝሓ ተባርዐን። ናይ ኣሜሪካ ሰብ ኣልባ ነፋሪት ድማ ካብ ላስ ቬጋስ መዋፈሪኣ ተበጊሳ ሚሳኤላት ብምትኳስ ዝበዝሓ መኻይን ትወቅዐን። ድሕሪ ዝተወሰነ ሰከንዳት ድማ ናይ ፈረንሳይ ጀት ምትኳሳ ትቕጽል። ሓይልታት ኔቶ ንዝበዝሓ መካይን ካብ ጥቕሚ ወጻኢ ብምግባር ብዙሓት እሙናት ተቓለስቲ ጋዳፊ ይቐትላ። ብሓፈሻ እተን 11 መካይን ምስ ኣዕነዋ ኣብ ክልተ መንገዲ ተኸፊለን ጉዕዞኦን ይቕጽላ። እዚ እንትኾን ኣብ ቀረባ ርሕቐት ኮይኖም ማእለያ ዘይብሉ ድምፂ ተኩሲ ዝሰምዑ ዝነበሩ ዕጡቓት ኣጽዋርን መካይን ሒዞም ናብቲ ድምፂ ዝተሰምዐሉ ከባቢ ብምኻድ ተኩሲ ይጅምሩ። ሰዓት 11 ኣብ መንጎ ብኔቶ ዝሕገሱ ዕጡቓትን ዕጡቓት ጋዳፍን ናይ ተኩሲ ልውውጥ ካብ ዝጅምር ኣስታት 2 ሰዓት ገይሮም። ኣብ ማይት ማይላት ፍንትት ኢሉ ወዲ ጋዳፊ ብመጥቃዕቲ ነፈርቲ ኔቶ ተረኺቡ ሞይቱ ይረአ። ካብተን ብሓደ ዝተበገሳ 25 መኻይን ሓሙሽተ ሰብ ጥራሕ ብህይወት ይተርፉ። ጋዳፍን ኣርባዕተ ወታደራትን። ኣብዚ ግዘ እቶም ክልተ ብጾት ጋዳፊ መኪና ክንደሊ ኢሎም ካብኣቶም ተፈልዮም ይኸዱ። ጋዳፍን ካልኦት ክልተ ድማ ብእግሮም ኣብ ትሕቲ ክልተ ረሳሕ መወገዲ ቱቦ ንምዕቃል ይመርጹ። ኮይኑ ግና ብዙሕ ከይጸንሑ ዕጡቓት ጸላእቲ ናብኦም እናተጸግዑ ምትኳስ ይጅምሩ። ምስ ጋዳፊ ዘለዉ ክልተ ሰባት ናብቶም ዝመጽዎም ዘለዉ ዕጡቓት ከየቋረጹ ይትኩሱ። ኮይኑ ግና ብቁጽሪ ከም ዝተበለጹ ፍሉጥ እዩ። ኣብዚ ግዘ ካብቶም ዕጡቓት ሓደ ዝኾነ ናብቲ እኒ ጋዳፊ ዝተሓብእሉ ናይ ኢድ ቦምቢ ይድብሪ። እታ ቦምቢ ኣብቲ በሪ ዝተሓብእሉ ጉድጓድ ትዓርፍ። እቲ ሓደ ሓለዋ ጋዳፊ ንከይመውት ኣብ ልዕሊ እታ ቦምቢ ዘሊሉ ብምድቃስ በጃ ኾነ። ጋዳፊ ድማ ቀሊል መጉዳእቲ ይበጽሖ። እቲ ካልኣይ ሓላዊ ድማ ብዙሕ ከይጸንሐ መሳርዑ ሓፍ ኣቢሉ ኢዱ ሃበ። ኣብ መወዳእታ እቶም ዕጡቓት ናብቲ ቱቦ ይበጽሑ። ጋዳፊ ድማ እናተፈሓኾ ይቕልቀል። ካብኡ ሰንከልከል እናበለ ቆሲሉ ዝሰንበደ ገጹ እናርአየ ወጸ። ኮይኑ ግና ዋላ ቆሲሉ እንተወጸ ክሳብ እታ ሰዓት ምስ ህይወቱን ምስ ሙሉእ ቀልቡን እዩ ነይሩ። 20 ጥቅምቲ 2011 ድሕሪ ፋዱስ መሓመድ ጋዳፊ ከም ዝተትሓዘ ዕላው ኾነ። ዕጡቓት እናጨደሩ ናብ ድሕሪት ፒክ ኣፕ መኪና ሰቐልዎ። ገለ ዓው ኢሎም ሓጎሶም እንትገልጹ፣ ገለ ድማ ንክቐተል ይጽውዑ። ጋዳፊ እንታይ ተፈጢሩ፣ እንታይ ጸገም ኣሎ እናበለ ይዛረብ ኣሎ። ኣብዚ ሰዓት ዋላ እንተዓዘዘን እንታይ ይፍጠር ከም ዘሎ እንተጠፍኦ የንተንፍስ ከም ዝነበረ ኣብቲ ሰዓታት ካብ ዝተረኸቡ ምስልታት ምፍላጥ ይከኣል። ድሕሪ ደቓይቕ ኩለን ካሜራታት ምስ ጠፍኣ ጋዳፊ ኣብ ውሽጢ ኣምቡላንስ ኮይኑ ናይ መጠረሽታ ትንፋሱ ሰሓበ። ኣብ መወዳእታ ናይ 42 ዓመታት መንግስቱ ተፈጸመ። ኮይኑ ግና እዚ ንክኸውን ዝገበረ መን እዩ? ድሕሪ እዚ ውዲት ዘሎ ሰብ ከ መን እዩ? እንታዋ እዩ ዝብሉ ዘይተመለሱ ሕቶታት እዮም። ሰዓት 4:30 ናይ ምሸት ቀዳማይ ሚኒስተር ሃገራዊ ስግግር ካውንስል መሓመድ ጀብሪል ኮነሬል ጋዳፊ ከም ዝሞተ ዕላዊ ገበረ። ከም ገለጻ ጀብሪል እንተኾይኑ ጋዳፊ ናብ ሆስፒታል ምስ በጽሐ ድሕሪ ደቓይቕ እዩ ዓሪፉ። ሓቅነቱ ንምርግጋጽ ግን ውጽኢት ምርመራ ፎረንሲክ ምርኣይ የድሊ። ኣብ ተመሳሳሊ መዓልቲ ዶክተራት ጋዳፊ እታ ዝነበረላ መኪና ተኩሲ ምስ ተኸፈታ ብጥይት ተወቂዑ ከም ዝሞተ ይውስኑ። ዝበዝሑ ኣባላት እቲ ዕጡቕ ጉጅለ ነዚ ሓሳብ ኣረጋገጹ። ሓደ ምስክር ዓይኒ እየ ዝብል ግን ንBBC ኣብ ከባቢ 12:30 ጋዳፊ ብ9 ሚሊ ሜትር ሽጉጥ ኣብ ከብዱ ከም ዝተወቕዐ ከም ዝረኣየ ቃል ሂቡ እዩ። ካሊእ ቪድዮ ድማ እቶም ዕጡቓት ንጋዳፊ እንትወቕዕዎን እንትጸርፍዎን ተርኢ። ግዜያዊ መንግስቲ ሊብያ ሬሳ ጋዳፊ ንመዓልትታት ከይተቐበረ ንክጸንሕ ይውስን። ሓድሽ ሚኒስተር ነዳዲ ኮይኑ ዝተመረጸ ኩሉ ህዝቢ ጋዳፊ ምሟቱ ንከረጋግጽ ከምኡ ከም ዝተገበረ ይገልጽ። ሬሳ ጋዳፊ ሰባት ኣብ ሚስራዳ እናረእይዎ ተራእዩ። ሊብያውያን ጋዳፊ ምሟቱ ንምርግጋጽ ኣማኢት ኪሎ ሜትራት ተጓዒዞም ምርኣይ ይጅምሩ። ብድሕሪኡ እውን ዕጻ ጋዳፊ እንታይ ከም ዝኸውን ቀንዲ ርእሲ ምዃኑ ይቕጽል። ወሃቢ ቃል እቲ ሓድሽ መንግስቲ ብሕቡእ ንክቕበር ሬስኡ ናብ ስድርኡ ክምልስዎ ገሊጹ ነይሩ። ኮይኑ ግና ወታደራዊ ካንስል ሚስራዳ ነዚ ውሳነ ብምጥሓስ ቅድሚ ዝኾነ ምርመራ ሬሳ ንክቕበር ይውስን። ጥቅምቲ 25 2011 ኣባላት ስግግር መንግስቲ ኣብ ምድረ በዳ ምስ ወዱ ከም ዝቐበርዎ ዕላዊ ገበሩ። ኣብ እዋን መርሕነት ጋዳፊ ሊብያውያን ነጻ ሕክምና፣ ኤሌክትሪክሲትን ትምህርትን ነይርዎም። ገዛ ምስራሕ ኩሉ ክኸፍሎ ዝኽእል፣ ነዳዲ ድማ ማዕረ ማዕረ ማይ ነይሩ። ንሓደሽቲ ጉጅ ዝወፁ ካብ ወለድ ነጻ ልቓሕ፣ ከምኡ እውን ንዝበዝሕ ናብ ሃገር ዝኣቱ ኣቕሓ ድማ ዝኾነ ቀረጽ ኣይነበረን። እዚ ግን ሊብያ ካሊእ እያ። ዝተፈላለዩ ዕጡቓት ጉጅለ ዝባልዑላ፣ ኢኮኖሚኣ ዝሞተ፣ ህዝባ ውዒሉ ንምሕዳር ዝጽገመላ ሃገር ኮይና እያ። እንተስ መርገም ጋዳፊ፣ እንተስ ውዲት ምዕራባውያን ሊብያ ናብ ዝነበረቶ ትምለስ ኣይትመስልን። ተኸታተልትና ንሎሚ ዘቕረብናልኩም መደብ እዚ ይመስል ነይሩ። ንቻናልና ሓደሽቲ ዝኾንኩም ከምዚ ዓይነት ታሪካትን ካልኦት እዋናዊ ሓበሬታታትን ናባኹም ክነቕርብ ንዘውዲ ሚድያ ሳብስክራይብ፣ ላይክ፣ ሼር ይግበሩ።